ኣብ መጽሓፍ ቅዱስ ሓደ ኖህ ድበሃል ንእግዚኣብሄር ኣዝዩ ድፈርህን ድእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ድበሃል ንእግዚኣብሄር ኣዝዩ ድፈርህን ድእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሔር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቐውም እየ በሎ። እግዚኣብሔር ንኖህ ከምዚ ኢሉ ኸኣ ኣጠንቀቖ። ማይ ኣይሂ ክሰድድ እየ። ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሔር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሔር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሔር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሔር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሔር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሔር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሔር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሔር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሔር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሔር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሔር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሔር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሔር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሔር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሔር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሔር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሔር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮነት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሔር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሔር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ንሳ ኸድን ክዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ኣይወዓሉን። ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ኣይወዓሉን። ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮነት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፍርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስተይ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ኣብኡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ኣብኡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ንፍስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሔር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሔር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሔር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሔር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሔር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጻዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሔር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሔር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሔር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሔር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሔር ንኖህ ከምዚ ኢሉ ኸኣ ኣጠንቀቖ። ማይ ኣይሂ ክሰድድ እየ። ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ንፍስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጻዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሔር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሔር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሔር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሔር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሔር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሔር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሔር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሔር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሔር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሔር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሔር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ድሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ድፈርህን ድእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ድፈርህን ድእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሔር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሔር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሔር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጻዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሔር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሔር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሔር ኣዝዩ ድፈርህን ድእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሔር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሔር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሔር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሔር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኵሉ ህያው ካብ ስጋ ዝለበሰ ከክልተ ካብ ኵሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንዅላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኵሉ ህያው ካብ ስጋ ዝለበሰ ከክልተ ካብ ኵሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንዅላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ኣብኡ ከእትወን ዝግብኦን ኵሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኵሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቍራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኵሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኵሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኵሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኵላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ኣባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጻዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሔር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሔር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሔር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሔር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሔር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሔር ኣዝዩ ድፈርህን ድእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሔር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሔር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሔር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሔር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በዚ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በዚ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሉ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ኣባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከትሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ኣባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ፣ ካብ ኵሉ ህያው ካብ ስጋ ዝለበሰ ከክልተ ካብ ኵሉ ዓይነት ናብ መርከብ ተባዕታይን ኣንስታይን የእትዉ በሎ። መቸስ ኖህ ነቶም እንስሳታት ከእትዎምን ንዅላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ኣብኡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኵሉ ህያው ካብ ስጋ ዝለበሰ ከክልተ ካብ ኵሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንዅላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከትሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከትሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ኣባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ፣ ካብ ኵሉ ህያው ካብ ስጋ ዝለበሰ ከክልተ፣ ካብ ኵሉ ዓይነት ናብ መርከብ ተባዕታይን ኣንስታይን የእትዉ በሎ። መቸስ ኖህ ነቶም እንስሳታት ከእትዎምን ንዅላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ኣብኡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ ሓሙሽተ ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ ሸውዓተ መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ኣባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ድፈርህን ድእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በዚ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስተይ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም። ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ኣባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ድፈርህን ድእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ክዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ። ማይ ኣይሂ ክሰድድ እየ። ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ። ማይ ኣይሂ ክሰድድ እየ። ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከትሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኵሉ ህያው ካብ ስጋ ዝለበሰ ከክልተ ካብ ኵሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንዅላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ኣብኡ ከእትወን ዝግብኦን ኵሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኵሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኵሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኵሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኵሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኵላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከትሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሔር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሔር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሔር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከትሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሔር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሔር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሔር ኣዝዩ ድፈርህን ድእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሔር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሔር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሔር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሔር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን ይእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሔር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሔር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሔር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሔር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሔር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሔር ኣዝዩ ድፈርህን ድእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሔር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ክዳነይ ከቕውም እየ በሎ። እግዚኣብሔር ንኖህ ከምዚ ኢሉ ኸኣ ኣጠንቀቖ። ማይ ኣይሂ ክሰድድ እየ። ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባይጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሔር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሔር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጻዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ድፈርህን ድእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ክዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ኣባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሓቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጻዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከትሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከትሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከትሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ኣባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ድፈርህን ድእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በዚ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጻዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኵሉ ህያው ካብ ስጋ ዝለበሰ ከክልተ ካብ ኵሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንዅላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሔር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሔር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሔር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከትሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሔር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሔር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሔር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሔር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሔር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሔር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሔር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ፣ ካብ ኵሉ ህያው ካብ ስጋ ዝለበሰ ከክልተ ካብ ኵሉ ዓይነት ናብ መርከብ ተባዕታይን ኣንስታይን የእትዉ በሎ። መቸስ ኖህ ነቶም እንስሳታት ከእትዎምን ንዅላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ኣብኡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጻዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ኣባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ፣ ካብ ኵሉ ህያው ካብ ስጋ ዝለበሰ ከክልተ ካብ ኵሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንዅላቶም ክእክቦምን ከሎ፣ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ኣብኡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ ተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለበን ዝብሉን ክስስኑ ምሳኻ ኣውጻዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን ይእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ እግዚኣብሔር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሔር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ እግዚኣብሔር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ ዘንቁረካ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሔር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሔር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሔር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሔር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሔር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሔር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሔር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክድሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪኡ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራኡ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ግና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ኽትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሄር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ 5 ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ካሆን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሄር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሄር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት። ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሄር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሄር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፋ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሄር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሄር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሄር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ይወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሄር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሄር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከም